ሚኒስትሪ ሕርሻ ኣብ ንኡስ ዞባ ፎሮ ብ6 ታሕሳስ ብዝሃረመ ብርቱዕ ዝናብን ካብ ምብራቓዊ ኣጻድፍ ዝወረደ ሓያል ውሕጅን ናይ ሕርሻ መሬቶም ንዝተደምሰሰ ሓረስቶት ናይ ዘርኢ ሓገዝ ገይሮም። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ንኤሪና ኣብ ዝሃቦ ሓበሬታ፣ እቲ ሓገዝ ን1 ሄክታር 20 ኪሎ ዘርኢ ከም እተዋህበ ጠቒሱ፣ ሓረስቶት ብዘጋጠሞም ሓደጋ ከይተሰናበዱ ነቲ ከቢድን ዘይሕለልን ጻዕሪ ዘድልዮ ክራማት በዲሆም ሕርሻዊ ንጥፈታቶም ክቕጽሉ ተላብዮም። ኣቶ ተስፋይ ቀጺሉ፣ ኣብ ምምሕዳራት ከባቢ ማልካ፣ ዙላ፣ ኣፍታ፣ ኣሮማይለ፣ ሓድሽ፣ ሩባ ሓዳስ፣ ሮብሮብያን ገደም ለሓዝየንን ኣስታት 3000 ሄክታር ዕፉን፣ 59 ሄክታር ኣሕምልቲ፣ 549 ጥሪት ከምኡውን ክልተ ሞተር ብውሕጅ ክውሰድ እንከሎ፣ ኣርባዕተ ሞተራት ድማ ምስ ዒላታተን ከም እተደፍናን መእለዪ ወሓይዝን ከትርታትን ከም እተበላሸወን ሓቢሮም። እቲ ሓደጋ ኣብ ልዕሊ ሕርሻኦም ከቢድ ዕንወት ከም ዘውረደ ዘመልከቱ ሓረስቶት ብጊዶም፣ መንግስቲ ነዚ ኣብ ልዕሊኦም ዝወረደ ጉድኣት ንምሕዋይን ጸገሞም ንምቅላልን በብእዋኑ ንዝገብረሎም ዘሎ ሓገዛት ኣመስጊኖም። እዚ ከምዚ ኢሉ እንከሎ፣ ሚኒስትሪ ዕዮን ሰብኣዊ ድሕነትን እውን ብሰንኪ እቲ ባህርያዊ ሓደጋ መንበሪ ኣባይቶምን ንብረቶምን ንዝሰኣኑ ነበርቲ ኣሮማይለ፣ ጉመዝን ዙላን ናይ መጽለሊ ሓገዝ ከም ዝገበረ ተፈሊጡ። እቲ ሚኒስትሪ ኣቐዲሙ እውን ተመሳሳሊ ሓገዛት ንነበርቲ ካልኦት ምምሕዳራት ከባቢ ገይሩ ምንባሩ ዝዝከር እዩ። ኣብ ኣሜሪካ እትቕመጥ ጽዮን ዮሃንስ ዝተባህለት ጓል 16 ዓመት ኤርትራዊት ኣብ ምምሕዳር ከባቢ ገዛ ጎቦ ንኡስ ዞባ መንደፈራ ዘስርሓቶ ፕሮጀክት ማይ ብ22 ታሕሳስ ተመሪቑ። ኣብቲ ናይ ምምራቕ ስነ ስርዓት ኣብ ሚኒስትሪ መሬት ማይን ኣከባብን ዳይረክተር ጨንፈር ልምዓትን ቀረብ ማይን ኣቶ ምስግና ገብረስላሴ፣ እቲ 32 ሜትሮ ዝዕምቆታ ዒላ ምኹዓት ዘጠቓልል ፕሮጀክት ኣስታት 414,000 ናቕፋ ከም ዝወደአ ብምጥቃስ፣ ካብ ምምሕዳር ዞባ ደቡብ ዋጋ 40,000 ሓገዝ ከም እተገብረላ ገሊጾም። ነቲ ሓሳብ ቅድሚ 3 ዓመታት ሃገራ ክትርኢ ሒዞምዋ ምስ ዝመጹ ከም ዘበገሰቶ ዝሓበሩ ወለዳ፣ ምስ ክኢላታትን ዝምልከቶም ኣካላትን ድሕሪ ዝተገብረ ዘተ፣ ንተምሃሮ ሸኻ ወዲ ብስራትን ነበርቲ ገዛ ጎቦን ዘገልግል ፕሮጀክት ማይ ከተዋድድ ከም እተበገሰት፣ መደባ ሸቶኡ ብምውቅዑ ድማ ሕጉሳት ምዃኖም ሓቢራ። ጽዮን እቲ ፕሮጀክት ንዝሓተተቶ ወጻኢታት ካብ ስድራ ቤታ፣ መሓዙታ፣ መዛኑኣን ገበርቲ ሰናይን ከም ዝኣከበቶ ብምጥቃስ፣ ቀጽሪ ክትገብረሉን ናውቲ ጸሓያዊ ጸዓት ክትተኽለሉን ክትንቀሳቐስ ምዃና ኣብሪሃ። ነበርቲ ምምሕዳር ገዛ ጎቦ ብወገኖም፣ ጽዮን ንዝወሰደቶ ሰናይ ተግባር ብምምስጋን፣ ኣብ ኩሉ መደባታ ዕውትቲ ክትከውን ተመንያ። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ሰናይ ተግባር ጽዮን መርኣያ ክብርታት ህዝቢ ኤርትራ ምዃኑ ብምግላጽ፣ ነበርቲ ምዕቃብን ምክንኻንን ናይቲ ፕሮጀክት ሓላፍነቶም ምዃኑ ተገንዚቦም፣ ኣብ ምውሓሱ ብዕቱብ ክነጥፉ ተላብዮም። ኢንስቲትዩት ስማፕ ንትምህርቲ፣ ስልጠና፣ ምርምርን ምኽርን ብሸሞንተ ዓውድታት ከምህሮም ዝጸንሐ 535 ተምሃሮ ብ26 ታሕሳስ ኣብ ኣስመራ ብደረጃ ዲፕሎማ ኣመሪቖም። ኣብ ከተማታት መንደፈራን ደቀምሓረን ኣብ ዝርከብ ጨናፍር ናይቲ ኢንስቲትዩት ዝተምሃሩ 26 ተምሃሮ ዝርከብዎም ተመረቕቲ ብዓውድታት ሰክረታርያዊ ስነ ፍልጠትን ምሕደራ ቤት ጽሕፈትን ምሕደራ ዋኒን ኣተሓሕዛ ሕሳብ፣ ስነ ምምህርና፣ ቴክኖሎጂ ሓበሬታን ርክብን ንስራሕ ዘገልግል ቋንቋ እንግሊዝ፣ ጥበባት ቲያትርን ሕጊ ንግድን ዝሰልጠኑ እዮም። ዋና ዳይረክተር ስማፕ ዶክተር ተስፋይ ሃይለ ኣብ ዘስምዖ ቃል፣ ወፍሪ ኣብ ትምህርቲ ወዲ ሰብ ዘማዕበሎ ዝበለጸ ዋኒን ምዃኑ ብምጥቃስ፣ ትካል ስማፕ ነዚ ንምስማር ኣብ ዝግበር ዘሎ ጻዕሪ መንግስቲ ኤርትራ ንዝገብረሉ ዘሎ ምድግጋፍ ኣመስጊኖም። ዶክተር ተስፋይ ኣስዒቡ፣ እቲ ኢንስቲትዩት ኣብዚ ናይ 11 ዓመት ዕድሚኡ 3171 ተምሃሮ ኣመሪቑ ምህላዉ፣ ካብዚኦም ድማ 75 ሚእታዊት ደቂ ኣንስትዮ ምዃነን ብምንጻር፣ እዚ ድማ ንንቕሓት ሕብረተሰብና ኣብ ኣገዳስነት ምምሃር ጓል ኣንስተይቲ ከም ዝኾነ ገሊጾም። ወከልቲ ተምሃሮ ብወገነን ኣብቲ ኢንስቲትዩት ብቑዕ ፍልጠት ብምቕሳም ናይ ትምህርቲ ሸዋቶም ብመጠኑ ክዕንግሉ ከም ዝኸኣሉ ብምጥቃስ፣ እዚ ድማ ንንቕሓት ሕብረተሰብና ኣብ ኣገዳስነት ምምሃር ጓል ኣንስተይቲ ከም ዝኾነ ገሊጾም። ሎሚ ዓመት ንታሽዓይ ግዜኡ ዘምርቕ ዘሎ ኢንስቲትዩት ስማፕ ኣብ 2014 ካብ ሃገራዊ ኮሚሽን ላዕለዋይ ትምህርቲ ኣፍልጦ ዝረኸበ ኮይኑ፣ ብዘይካ ኣብ ከተማ ኣስመራ፣ ኣብ ከተማታት መንደፈራን ደቀምሓረን ጨናፍር ከፊቱ ኣገልግሎት ይህብ ከም ዘሎ ድማ ዝፍለጥ እዩ። ኣብ ንኡስ ዞባ ዒላ በርዒድ ደቂ ኣንስትዮ ንቕሓተን በሪኹ ተሳትፎአን ናብ ኩሉ መዳያት ክዓዝዝን ቁጠባዊ ዓቕመን ክጉልብትን ዝካየድ ዘሎ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ሓላፊ ጨንፈር ሃማደኤ ኣብቲ ንኡስ ዞባ ወይዘሮ ኣኽበረት ሰሎሞን ሓቢራ። ወይዘሮ ኣኽበረት ማሕበር ውዳቤኡ ብምሕያል ምስ መሻርኽቲ ብምትሕብባር ንቕሓት ደቂ ኣንስትዮ ንምዕባይ ዝህቦ ኣስተምህሮን መሰላት ደቂ ኣንስትዮ ንምሕላው ዘካይዶ ንጥፈታትን ጽቡቕ ውጽኢት ይርከቦ ከም ዘሎ ብምሕባር፣ ናይ ልቓሕ ዕድላት ከም ዝረኽባ፣ ምስ ሚኒስትሪ ሕርሻ ብምትሕብባር ደርሁ ከም ዝዕደላ፣ ከምኡውን ብስራሕ መጎጎ ኣድሓነት ብምስልጣን ናይ ስራሕ ዕድላት ከም ዝረኽባ ከም እተገብረ ኣረዲኣ። ኣስዒባ ወይዘሮ ኣኽበረት መደብ ትምህርቲ ንዓበይቲ ብዝምልከት ድማ ኣብ 12 ምምሕዳራት ከባቢ ካብ ዝተማህራ ደቂ ኣንስትዮ እተን 88 ሚእታዊት ከም እተዓወታ፣ ንኣለይቲ ስድራ ቤታትን ኣንስቲ ስዉኣትን ደገፍ ከም እተገብረ፣ ልዕሊ 280 ደቂ ኣንስትዮ ድማ ብዝግበረለን ምድግጋፍ ኣብ ስርሐን ተዋፊረን ምህላወን ኣብሪሃ። ብዘይካዚ ኣብ 14 ምምሕዳራት ከባቢ ልዕሊ 400,000 መጎጎ ኣድሓነት ከም እተሰርሐ፣ ኣብ ዝካየድ ማእቶታውን ልምዓታውን ስራሓት ድማ ተሳትፎ ደቂ ኣንስትዮ ዕዙዝ ምዃኑ ወይዘሮ ኣኽበረት ኣነጺራ። ምምሕዳር ከተማ ባጽዕ ኣብ 2015 ክትግበሩ ዝተወጠኑ መደባት ብኣድማዕነት ከም እተሰላሰሉ ብ24 ታሕሳስ ኣብ ዘካየዶ ኣኼባ ገምጊሙ። ኣካያዲ ስራሕ እቲ ምምሕዳር ኣቶ ተወልደ ተስፋዝጊ ኣብ ዘቕረቦ ጸብጻብ፣ መባእታ ቤት ትምህርቲ እምኩሉ፣ ሸውዓተ ሓምላይ ቦታታትን ዘመናዊ ዓይኒ ምድሪ ኣማተረን ከም እተሃንጸ፣ ኣብያተ ጽሕፈት ምምሕዳራት ከባቢ ባዶ ሰለስተን ሕርጊጎን ሙሉእ ብሙሉእ ከም እተጸገነ፣ 2.8 ኪሎ ሜተር መንገዲ ጉርጉሱምን ናብ ካልእ ቦታታትን ዝርከብ ዝኣረገ 8 ኪሎ ሜተር ዝኸውን ጽርግያ ብቐጥራን ከም እተለበጠ፣ ምምሕዳራት ከባቢ እምበረምን ሕርጊጎን ድማ ምርጫ ኣመሓደርቲ ከም እተኻየደ ገሊጹ። ብዘይካዚ ኣብ መዳያት ትምህርትን ጥዕናን ናይ ዝተሰላሰለ ንጥፈታት ጸብጻባት በብዝምልከቶም ሓለፍቲ ቀሪቦም። ኣብ መዛዘሚ እቲ ኣኼባ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ ዘስምዖ ቃል፣ ኣብ 2016 ምጽጋን መስመራት ዝስተ ጽሩይ ማይ፣ ምፍዋስ ሕጽረታት ህንጻ ኣብያተ ትምህርቲ ግራርን ሳሊናን፣ ምምዕባል ኣታዊታት ከምኡውን ምግራብን ምክልኻል ብከላን ብዕቱብነት ክስርሓሉ ምዃኑ ገሊጹ። ተሳተፍቲ ብወገኖም ግብሪ መሬትን ጥሪትን ብግቡእ ክእክብ፣ ቤት ምኽሪ ከተማ ባጽዕ ግቡእ ዕማሙ ከሰላስል፣ ንጽህና ትካላት ጥዕና ንምርግጋጽ ሓባራዊ ጻዕሪ ክግበር፣ ከምኡውን ንዝበረሰ ኣግራብ ምትካእ ብዝለዓለ ክስርሓሉ ተላብዮም። ብ25 ታሕሳስ ኣብ ከባቢ ሓድሽ ዓዲ ከተማ ጊንዳዕ ብዘጋጠመ ሓደጋ ምፍራስ ገዛ ኣርባዕተ ደቂ ኣንስትዮ ክሞታ እንከለዋ፣ 13 ብኸቢድ ተሃስየን ኣብ መወከሲ ሆስፒታል ጊንዳዕን ኣስመራን ረድኤት ይግበረለን ከም ዘሎ ወኪል ኤሪና ሓቢሩ። እቲ ሓደጋ ኣብ ልዕሊ እቲ ገዛ ዝነበረ ድልድል ብምህማሙ ከም ዝሰዓበ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጊንዳዕ ካብ 22 ክሳብ 25 ታሕሳስ ብዝወቕዐ ብርቱዕ ዝናብ፣ ኣብ ምምሕዳራት ከባቢ ሓደ፣ ክልተን ሰለስተን ደንጎሎ ታሕታይን ብጠቕላላ ልዕሊ 100 ኣባይቲ ክፈርስ እንከሎ፣ 15 ኣጣል ብውሕጅ ተወሲደን። ነዞም ብዘይ ኣባይቲ ዝተረፉ ዜጋታት ንምርዳእን ናብ ውሑስ ቦታ ንምብጽሖምን ምምሕዳር ንኡስ ዞባ ጊንዳዕ ልዑል ጻዕርታት የካይድ ከም ዘሎ ዝበጽሓና ሓበሬታ ወሲኹ ኣረዲኡ። ብ6 ታሕሳስ ኣብ ንኡስ ዞባ ፎሮ ብዘጋጠመ ብርቱዕ ዝናብን ንሱ ዘስዓቦ ውሕጅን ህይወት ሓሙሽተ ሰባት ክጠፍእ እንከሎ፣ ኣብ ንብረት፣ ትሕተ ቅርጺ፣ ጥሪትን ሕርሻን እውን ከቢድ ጉድኣት ከም ዝወረደ ዝፍለጥ እዩ።